እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሶሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሰሉስ 8 ሓምለ መደብና መጀመርያ ዜና ክቐርብ እዩ። ስዒቡ ጸብጻብ ሳሙኤል ገብረ ህይወት ካብ ቦሎኛ ዓዲ ጥልያን ሎሚ እውን ክቕጽል እዩ። ከም ልሙድ ከዓ መደብና ዘሰንዩ ግጥምታትን ዜማታትን እውን ክህልውና እዮም። ሰናይ ምክትታል ይግበረልኩም። እሕሕ በሉ ብጾተይ። ኣቱም ብጾተይ ዘየምቲ ደረፍቲ፣ ገጠምቲ፣ ጸሓፍቲ፣ ቀባእቲ፣ ሰኣልቲ፣ ኣቱም ደቂ ብርዒ፣ ደቂ ጥበብ፣ ኣብ ዳስ ሓዘን ክትስዕስዑስ ዓገብ፣ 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 ዓገብ ኣቱም ኣሕዋት፣ ዓገብ እዩ ዓገብ። ኣይቦታኣን ሞያ፣ ኣይቦታኣን ጥበብ። ሓደራ ብጾተይ ኢድኩም ኣይተርስሑ፣ ኣብ ዕርበተ ምልኪ ኣይትመላስሑ። ኣብ መኣዲ ኸይሲ ትጽብሑ፣ ሰብ ክፍረድ እዩ ጽባሕ በብስርሑ። ዓገብ እዩ፣ ዓገብ፣ ዓገብ፣ ዓገብ። ኣቱም ብጾተይ፣ ብጾት ሰውራ፣ ብጾት ቃልሲ፣ ሰብና እናበተኑ መላእኽቲ ከይሲ፣ እናተሰደድና በርባዕተ መኣዝን፣ በኢላፍ እናፈለስና ወርሕን ዓመትን፣ እዝግዮ ከይንብል ብዝግን ብጽላትን፣ ውራይና ጌርናዮ ፈንጠዝያን ዝርገትን። ዓገብ ኣቱም ብጾት፣ ነውሪ እዩ ፈንጠዝያ፣ ነውሪ እዩ ዳንኬራ፣ ሃገር እናጸረረት ኣይግባእን ጓይላ። ዘይንዝቲ ግዳ፣ ዘይንዝቲ ሓቢርና ዘይንመክር፣ ዓመት ሙሉ ኣብ ዳስ ካብ ንዕገርግር፣ ዘይንዛተ ሽግርና ዘይንምርምር፣ ይህን ምሂን ኢልና ሽሻይና ዘይነምር። ሕደጉ እቱም ብጾት፣ ሕደጉ፣ ዓገብ እዩ ዓገብ። ሕደግ ሓፍቲ፣ ሕደግ ወላዲት፣ ነውሪ እዩ ዳንኬራ ኣብ ቀብሪ ሳዕስዒት። ሃገር ዝተፍኣቶም ዕሸላት ኤርትራ፣ ብኣሌፍ እናጠፍኡ ኣብ ባሕሪ ብሰሃራ፣ ወላዲት እናልቀሰት ንብዓታ ጽሪራ፣ ነውሪ እዩ ፈንጠዝያ፣ ነውሪ እዩ ዳንኬራ። እሕሕ በሉ ኣሕዋት፣ ኣቱም ብጾት ሰውራ። እሕሕ በሉ። ዓለም እናልቀሰት ብጥፍኣት ደቅና፣ ጸሎት እናዕረገት ብዝጊ ክርህወና፣ ከመይ ኢልና ኢና ንጎይ ናብ ፈንጠዝያ ጓይላ? ሃየባ ቤትና ነጽሪ፣ ሃየ ቤትና ነጽሪ፣ ውሽጥና ንዕሪ፣ ሃገረ ሰማእታት ንዝረኣላ ፍቕሪ። ድሕሪኡ ግዜ ኣሎ ንጓይላ ደበላ፣ ንሳዕስዒት ዘላ ተላሂና እንዲና ወርሕና ብጓይላ፣ ገድሊ ምስ ኣተወት በዓላ ብቆላ። ኣቱም ብጾት፣ ኣቱም ብጾት፣ ኣቱም ኣሕዋት፣ ኣቱም ህዝቢ፣ ኣይፋልኩምን፣ ኣይፋልኩምን ነውሪ ብድዐ፣ ጥፍኣት ላምፓዱሳ መን ኣሎ ዘይሰምዐ? ብቕዝፈት ኣሕዋትና መን ኣሎ ዘይነብዐ? ሃገር ግብኣቶም እኳ ባንዴራ ኣድኒና፣ ሳልስታ ደኒና፣ ሳልስታ ሓዚና። ከመይ እዩ ዝጓይላ ኣብ ሬሳ ንኣሕዋትና? ዓገብ እዩ፣ ዓገብ፣ ዓገብ፣ ዓገብ። ኣቱም ኣሕዋት፣ ኣቱም ህዝቢ፣ ካብ ጻት ንጻት ጥልያን ባንዴራ ኣድኒና፣ እናሓዘነትሎም ዕሸላት ደቅና፣ ነውሩ ዶ ኣይኮነን ነውሪ ብሕልና፣ ጓኖት ክስመዩ ብመላኺ ቤትና፣ ኣሕዋትና ዶ ኣይኮኑን ፍንጫሕ መሰንገለና? ኣቱም ህዝቢ፣ ዓገብ እዩ፣ ዓገብ፣ ዓገብ፣ ዓገብ። ሰብና እናጠፍኤ ባሕሪ ብሰሃራ፣ ሃገር እናተሳሕገት ብምልኪ ዓፊራ፣ ከም ዘርኢ ዛግራ ፋሕ ጭንግራሕ እናልና፣ ጓይላ ካብ ንተክል ኣብ ሬሳ ኣሕዋትና፣ ከመይ ዘይጭክን ፈጣሪ ብልዕሌና፣ ምጾታት ኣዊጁ ከመይ ዘይቀጽዓና? ኣቱም ብጾት፣ ኣቱም ብጾት፣ ኣቱም ህዝቢ፣ እስከ ሕተትዎም፣ ኣበይ ኣለዉ ኣርካናት ኤርትራ? ኣበይ ኣለዉ ያታት? ኣበይ ኣለዉ ቦታት? ኣበይ ኣለዉ ናጽነት ዘብረቑ ስሙያት? ኣበይ ኣለዉ ኢልኩም ሕተትሎም፣ ኣብ ኩዳ ኣብ ስብራ ዘክርዎም። ኣበይ ኣለዉ? እቶም ፍትሒ ስለ ዝጠለቡ እተሸርቡ፣ ለውጢ ስለ ዝሓተቱ ዝዓረቡ፣ ሕተትሎም፣ ኣበይ ኣለዉ ኩሎም እሱራትና? ኣበይ ኣለዉ ኩሎም ጀጋኑና? ሃገር ብሃገራ ቤት ማእሰርቲ ኮይና፣ ኣበይ ኣለዉ በሉ? ስለምንታይ ከ እሱራትና ናብ ፍርዲ ዘይቀርቡ፣ ፍትሒ ዘይረኽቡ ኢልኩም ሕተቱ። ዝሕተት መሊኡ እዩ። ኣበይ ኣለዉ ኣርካናት ጀጋኑና? ኣበይ ኣለዉ ጋዜጠኛታትና? ኣበይ ኣለዉ ጸሓፍቲ ሰኣልትና? ኣበይ ኣለዉ? ኣበይ ኣለዉ? ኣበይ ኣለዉ ኢልኩም ሕተቱ። ዝሕተት መሊኡ እዩ። ስለምንታይ ኢልኩም ሕተቱ። ዝሕተት መሊኡ እዩ። ንምንታይ ኢልኩም ሕተቱ። ዝሕተት መሊኡ እዩ። ኣቱም ህዝቢ፣ ምሕደራ ምልኪ ኣፍኩም እንተዓበሶ፣ መላኺ ሓላኺ ሞያኹም ተርኮሶ፣ ንዕንዶ ብሓባር፣ ንዑ ብሓባር ክብርና ንምለሶ፣ ሃየ ድምፂ ኩኑ ከም ቀደምኩም ምርሑ፣ ብቕኒት ብዜማ ህዝብኹም ኣንቅሑ፣ ስቓዩ ግለጹ፣ ወጽዕኡ ናብርሁ፣ ምልኪ ፍረስ፣ ፍትሒ ንገስ ኢልኩም ጨርሑ። ምልኪ ፍረስ፣ ፍትሒ ንገስ ኢልኩም ጨርሑ። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ። ስርዓት ኢሳያስ ዕቑር ሰራዊት ኣብ ግዱድ ስራሕ ብምውፋር ኣብ ሓፅብታት ምግዳብ ተዋፊሩ ከም ዘሎ ተሓቢሩ። ስርዓት ኢሳያስ ናጻ ጉልበት ህዝቢ ተጠቒሙ ሓፅብታት ኣብ ምግዳብ ተዋፊሩ ከም ዝርከብ ካብ ውሽጢ ሃገር ዝመጸና ሓበሬታ ኣፍሊጡ። ምንጭታትና እቶም ዝስርሑ ዘለዉ ሓፅብታት ኣብ ገርገራን ጠቐራን ዝተባህሉ ቦታታት ምዃኑ ሓቢሮም። እቲ ዝዓበየ ናይ ገርገራ ሓፅቢ ኣብ መንጎ ተራእምንን ኮርባርያን ዝተባህላ ገጠራት ዝርከብ ክኸውን እንከሎ፣ ማያዊ ትሕዝቶኡ ክሳብ 35 ሜትሮ ኩቦ ምዃኑ ይፍለጥ። ነዚ ሓፅቢ ንምስራሕ ወላ እኳ ማሽነሪታት ተዋፊረን እንተሃለዋ፣ እቲ ዝበዝሐ ናይ ጉልበት ስራሕ ግን ኣብ ትሕቲ ሜጀር ጀነራል ተኽለ ማንጁስ ብዝመሓደራ ናይ ዕቑር ሰራዊት ኣሃዱታት ዝዕመም ምዃኑ ሓቢሮም። እቲ ካልኣይ ናይ ጠቐራ ሓፅቢ ድማ ኣብ መንጎ ዓዲ ሓሎን ዓዲ ጽንዓይን ዝርከብ ኮይኑ፣ ማያዊ ትሕዝቶኡ 20 ሜትሮ ኩቦ ምዃኑ ይፍለጥ። እዚ ክልቲኡ ሓፅቢ ብናጻ ጉልበት ሃገራዊ ኣገልግሎት ዕቑር ሰራዊት ዝስራሕ ዘሎ ኮይኑ፣ ብመሰረት ዓለም ለኻዊ ውዕል ማሕበር ሰራሕተኛታት ዘይሕጋዊ ግዱድ ስራሕ ምዃኑ ይፍለጥ። ከም ዝዝከር፣ ኮሚቴ ሞያውያን እቲ ኣብ ኤርትራ ዘሎ ግዱድ ዕስክርና ኣብ ዓንቀጽ 2 ሕጥበ ጽሑፍ 2 ሜ ቁጽሪ 29 ውዕል ሰራሕተኛታት ተጠቒሱ ዘሎ ናይ ህጹጽ ግዜ ስራሓት ደረት ሓሊፉ ከም ዘሎ ምግላጹ ይፍለጥ። ብተወሳኺ፣ መራሒ እቲ ስርዓት ካብ ንግሆ ሰዓት 6 ክሳብ ምሸት ኣብ ከባቢ እቲ ፕሮጀክት ከም ዝውዕል፣ ህርኩት መራሒ ንኽበሃል ማሽነሪታት ኣብ ምውፋርን መምርሒታት ብዛዕባ ተሃናንጻት ሓፅብን ክህብ ይውዕል ከም ዘሎ እቶም ምንጭታት ሓቢሮም። ሚኒስተራት ነዚ ብኢሳያስ ዝውሰድ ዘሎ ናይ ምግዳብ ስራሓት ወላ እኳ ብግቡእ እንተዘይተረድኦም፣ ካብ ምንጭብጫብ ሓሊፎም ዝገብርዎ ካልእ ከም ዘየለን ናይ ካልኦት ሃገራት ዲፕሎማሰኛታት ከይተረፉ ኣብቲ ቦታ ብምኻድ ከም ዝረኣይዎ እቲ ዜና ሓቢሩ። ነቲ ውልቀ መላኺ ብቐረባ ዝፈልጡ ሰባት ከም ዝሕብርዎ፣ ንኹሉ መደባት እታ ሃገር ኣብ ኢዱ እንዳእተወ፣ ከምዚ ዓይነት ፖለቲካዊ መናውራታት ብምግባር፣ ነቲ ብውሽጢ ቆሲሉ ዘሎ ውልቃዊ ህቡብነት ንምምሕያሽ፣ ካልኣይ ግዜ ተኣምራት ናይ ምስራሕ ዓቕሚ ከም ዘለዎ ንምምሳል ዝገብሮ ልሙድ ባህርያቱ ምዃኑ ይጠቕሱ። ኣብ ርእሲ እዚ፣ ንኣብ መጻኢ ዝገብሮ ንመዓልትታት ዝኸይድ ቃለ መሕትት መምልእን ካብ ህዝብን ወተሃደራውያን ሓለፍትን ዝቐርበሉ ዘሎ ናይ ለውጢ ጠለባት ንምህዳምን፣ እቲ ን20 ዓመት ብዘይ ገለ ትርጉም ንዳግመ ህንጻዊ ስራሓት ዝተኸስረ ግዜ ንምክሕሓስን ናይ ህዝቢ ኣቓልቦ ንምቕያርን ዝግበር ዘሎ ፖለቲካዊ ሃልኪ ምዃኑ እቶም ምንጭታት ወሲኾም ሓቢሮም። ሓደ ካብቲ ዝስራሕ ዘሎ ሓጽብታት፣ ወላ እኳ ንሕጽረት ማይ ከተማ ኣስመራ ንምምሕያሽ ብዝብል ምኽንያት ይህነጽ እንተሃለወ፣ ኣብታ ዋና ከተማ ዝረአ ዘሎ ሕጽረት ማይ፣ ዋሕዲ ቀረብ ማይ ዘምጽኦ ዘይኮነ፣ ብሰንኪ እርጋን ቱቦታት ማይ ዘጋጥም ዘሎ ምዃኑ ይጥቀስ። ከተማ ኣስመራ ን3 ዓመት ከኽይድ ዝኽእል ዕቑር ማይ ከም ዘለዋ እውን እቶም ምንጭታት ሓቢሮም። ብተወሳኺ፣ ነቲ ህዝብን ዓለምን ዝዛረበሉ ዘሎ ካብ ኣፍሪቃ ዝዓበየ ናይ ኢትዮጵያ ሓይሊ ኤሌክትሪክ ዘመንጩ ህዳሴ ግድብ ንምውድዳር ተባሂሉ ዝግበር ዘሎ ስርሓት ከይኸውን ንዘይስኹን ኣእምሮ ኢሳያስ ብቐረባ ዝከታተሉ ሰባት ይሕብሩ። እንተኾነ፣ እቲ ስርዓት ኣብ ህዝብን ሰራዊትን ዝነበሮ ተቐባልነት ካብ መዓልቲ ናብ መዓልቲ እንዳንቆልቆለ ይመጽእ ብምህላዉ፣ ንህዝቢ ብኸምዚ ዓይነት መንገዲ ንምጥባርን ንምቕሻሽን ዝከኣል ከም ዘይኮነ፣ ነታ ሃገር ናብ ዴሞክራሲያዊ መስመር ክወስድ ዝኽእል ቅዋማዊ ስርዓት ምትካል ንምኽዋል ዝግበር ዝኾነ ዓይነት ፖለቲካዊ ሃልኪ፣ ዕድመ እቲ ስርዓት ካብ ምሕጻር ሓሊፉ ዘምጽኦ ካልእ ፋይዳ ከም ዘይብሉ እቶም ናይ ውሽጢ ሃገር ምንጭታትና ይጠቕሱ። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ፣ ኣስዒብና ናብ ሳሙኤል ቅድሚ ምስጋርና፣ ጳጳስ ካቶሊካዊት ቤተ ክርስቲያን ፓፓ ፍራንቸስኮ ኣብ ናይ ትማሊ ሰንበት ቅዳሴ ኣብ ዝሃብዎ ቃል፣ ንሽግርን ጉዕዞ ህልቂትን ስደተኛታት፣ ብፍላይ ከኣ ንጠንቁ ኣመልኪቶም ዝጠቐስዎ ክፋል፣ ኣኸትል ኣቢልና ከኣ ብቐዳም 5 ሓምለ ኣብ ቦሎኛ ፒያትሳ ማጆሬ ኣብ ዝተገብረ ብኢጣልያውያን ስነ ጥበበኛታት ዝተዳለወ ንህልቂት ላምፔዱዛ ዘንጸባርቕ ምርኢት ብቋንቋ ጥልያንን ዓረብን ዝቐረበት ግጥሚ ከነስምዓኩም። Cari fratelli e sorelle, buongiorno. Nel Vangelo di questa domenica troviamo un invito di Gesù. Dice così: "Venite a me, voi tutti che siete stanchi e oppressi, e io vi darò." Nei paesi più poveri, ma anche nelle periferie dei paesi più ricchi, si trovano tante persone stanche e sfinite sotto il peso insopportabile dell'abbandono e dell'indifferenza. L'indifferenza. Quanto male fa ai bisognosi l'indifferenza umana, e peggio quella dei cristiani. Ai margini della società sono tanti gli uomini e donne provati dall'indigenza, ma anche dall'insoddisfazione della vita e dalla frustrazione. Tanti sono costretti a emigrare dalla loro patria, mettendo a repentaglio la propria vita. Molti di più portano ogni giorno il peso di un sistema economico che sfrutta l'uomo, gli impone un giogo insopportabile che pochi privilegiati non vogliono portare. A ciascuno di questi figli del Padre che è nei cieli. Andrò lontano dal mio paese, con le sue colline che profumano l'alba, con le sue rive schizzate dai risi, con le sue savane dal cuore palpitante di silenzio. Andrò lontano dai miei e queste melodie che cullano l'intero universo e questi corpi che si intrecciano come liane e queste donne dalle labbra orlate di luce e i nostri figli con nello sguardo la dolcezza del miele. Andrò lontano da me per esservi vicino, per far sì che i nostri cuori cantino all'unisono, perché sparisca la paura e spariscano i dubbi, perché si prosciughino le lacrime per dar vita in voi all'eterna speranza di una nuova alba. Andrò. Cara mamma, ti scrivo da un acquario, uno spazio infinito e senza mormorio, dove tutti dormono sonni profondi, come le mummie dei faraoni. Qui il tempo non è scandito da notte, c'è tanta pace nel fondale marino. Si vive senza acqua e senza cibo, non si lavora, non si fa nessuna attività, ci si rilassa in eternità. Cara mamma, ti chiedo scusa, quando me ne andai non dissi nulla. La partenza fu anche uno scherzo. Era la prima volta che salpavo sul barcone con altri coetanei del quartiere. Il mare era sereno, un bel sole, l'alba silenziosa senza parole. Gabbiani sopra le nostre teste volavano, a modo loro ci auguravano un buon viaggio. Dopo alcuni giorni senza acqua né cibo, con occhi sbarrati notte e giorno, il barcone in mezzo al mare smise il suo motore di funzionare. Le nostre risate furono interrotte dal panico. Onde alte iniziarono a farci sollevare e tutti coperti dal barcone rovesciato, nessuno di noi sapeva nuotare. E così fummo risucchiati in fondo al mare. Cara mamma, ti ricordi quando ero bambino? Una gran paura avevo dell'acqua. Persino nella bacinella non volevo lavarmi. Mi versavi l'acqua con i piedi inchiodati per terra. Cara mamma, ti scrivo da qui, dal fondale, abitato da gente di tutto il mondo, piccoli, adulti, famiglie intere, una grande comunità, scheletri nel limbo in fondo al mare. Cara mamma, prega per noi. L'Eterno riposa adorno a noi, o Signore. Splenda a noi la luce perpetua. Riposiamo in pace. la tua mamma preziosa. Forse ti ha chiamato Berhan, mia luce. Forse ti ha chiamato Haben, mio eroe. Forse Quissanet, riposo. Oppure il tuo nome è Awet, vittoria. Dimmi, piccolo, ti ho forse chiamato col nome della sua speranza, la sua aspirazione o il suo sogno? O forse col nome del fratello che ha perduto o del padre da tempo andato? Forse ti ha chiamato con il nome del deserto attraversato o della terra lasciata indietro? Forse ti ha chiamato col nome della terra in cui eri diretto? Dimmi, piccolo, qual è il nome che tua madre ti ha dato? Qual è il nome? Perché io non posso, io non posso sopportare, perché io non posso sopportare che tu venga chiamato numero 92. هذه ليست بقصيدة شعر، بل هي رثاء لإنسانيتنا اليوم على ضفاف، وضمائرنا، وضمائرنا على ضفاف لامبادوزا. Questa non è una poesia, non lo è affatto, ma è un rimpianto della nostra umanità oggi. Sulle rive di Lampedusa un'umanità annega, la coscienza umana e le nostre coscienze, le nostre coscienze sono le rive di Lampedusa. على ضفاف الضمير الإنساني تحترق السفن، فنلمح في الضوء الجهنمي ملامح. Sono il viso sfigurato, gonfio e mutilato della nostra disumanità oggi. على ضفاف لامبادوزا، على ضفاف لامبادوزا تستلقي بقايا ضمائرنا المنتفخة. على بقايا لامبادوزا تستلقي بقايا ضمائرنا المنتفخة. ضفاف لامبادوزا هي الوجه المشوه المنتفخ الممزق لإنسانيتنا اليوم. ኣርሓ ኸሎ ወደባት ወራሲ፣ መን ይኸዚ ንጸጋም ቀላሲ፣ ባሕሪ ኸሎ ናብ ዒላ ሓምባሲ፣ ህዝቢ ኤረይ ከሎ ተቓላሲ። ብዓሌት ሃይማኖት ዝሰመረ፣ ሕጊ እንዳባ ቀደም ዝነበረ፣ ክሒዶሞ ጽቡቕ ዝገበረ። ክሒዶሞ ጽቡቕ ዝገበረ፣ ጻማ ቃልሱ ከየስተማቐረ፣ ኣለኽን ዶ ነሕዋት ደቂ ኤረ፣ ኣለኹም ዶ ነሕዋት ደቂ ኤረ? ሸበድበድ ኣትይዎም መዳል ሓቕቲ ወረ፣ በትሪ ሓቂ ሙሴ ህዝበይ ምስ ዓተረ፣ ሸበድበድ፣ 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 ሸበድበድ። ደቀይ ደቀይ በሊ ከም ወላዲት ኣደይ፣ ህዝብኺ ኤርትራ እዚ ድዩ ክፍደይ? ሃንቀውታ ናጽነት መኪትና ብዓቕሊ፣ ገና ኣይጠዓመናን ሎሚ ካብ ትማሊ። ገና ኣይጠዓመናን፣ ገና ኣይጠዓመናን፣ ገና ኣይጠዓመናን ሎሚ ካብ ትማሊ። መን እዩ ተሓጒሱ የለን ዝቐሰነ። ኣብ ቀደም መግዛእቲ ሕጂ ዝገነነ። ኣይተነግረን ክንደይ ሕሉፍ ዝተገብረ። ግዜ እንዳመኽነኻ መታለሊ ወረ። በጃ ህዝቢ ሃገር መስጣ ደቂ ኤረ፣ በትሪ ሓቂ ሙሴ ህዝበይ እውን ዓተረ። እዚ ድምፂ መድረኽ ኤርትራውያን እዩ። ትማሊ ሰኑይ 7 ሓምለ 2014 ኣብ ቦሎኛ ኣብ ዝርከብ ማርኮኒ ኤርፖርት ኣብ ፈንጠዝያ ዝኽሪ 40 ዓመት ክሳተፉ ዝቐነዩ ደገፍቲ ምልክን ነቲ ኣብ ልዕሊ ሬሳታት ኣሕዋትና ንዝተገብረ ፈንጠዝያ ክቃወሙ ካብ ዝተፈላለያ ከተማታት ኤውሮጳ ዝመጹ ደለይቲ ለውጥን ፍትሕን ዜጋታትና ነናብ ዝመጹሉ ቦታታት ክምለሱ ንቡር ሕጋዊ መስርሕ ተፍትሽን ጉዕዞን ከካይዱ ኣብቲ ኤርፖርት ብስነ ስርዓት ዋኒኖም የከናውኑ ነበሩ። እቶም ሓደ መልክዕን ምስልን ዘለዎም ካብ ሓንቲ መሬት ዝበቖሉ ደገፍትን ተቓወምትን ኤርትራውያን ዜጋታት ኣብቲ ኤርፖርት ብሕጊ ጥልያን ተማእኪሎም ኣብ መስርዕ ምርግጋጽ በረራን ተፍትሽን ብስነ ስርዓት ይዋስኡ ነበሩ። ኣብቲ ኤርፖርት እቲ ኸኣ ምስ ሓደ ካብቶም ምልኪ ከሳስዩ ዝቐነዩ፣ ምናልባት እውን እቲ ቀንዲ ወይ ከኣ ተሓጋጋዚ ኢንጂነር ምልኪ የማነ ገብረኣብ ማንኪ ኣብ መስርዕ ተፍትሽ ኤርፖርት ተራኺብና። ምስ ማንኪ ካብ ቀረባ ርሕቀት ኢና ተረኣኢና። ኣዐሪና ንፋለጥ ክነስና ግን ኣብ ዝተፈላለየ ቀጽሪ ስለ ዘለና ሰላም ኣይተበሃሃልናን። ንሱ ካብቶም ንምልኪ ዘሳስዩን ንምልኪ ዝሰርሑን ዘለዉ ክኸውን እንከሎ፣ እዚ ሪፖርተር ከኣ ምልኪ ፈሪሱ ፍትሒ ክነግስ ምስ ዝደልዩ ደለይቲ ለውጢ እዩ ዝዋሳእ። ብኤርትራ ብሰንኪ ግዕዙይ ምሕደራ እቲ በዓል የማነ ዝለኣኽዎን ዘጣቕዑሉን ጉጅለ ምልኪ ደገፍትን ተቓወምትን ኮይንና ኣብ ክልተ ደንበ ተመቒልና ንርከብ ኣለና። የማነን መሰልቱን ከኣ ኣብ ኤርትራ ንዘሎ ስርዓተ ምልኪ ከጸባብቑ ዘይገብርዎ ነገር የለን። ነዛ ብሰንኪ ስኑፍ ምሕደርኦም ብኹሉ ዓይነት ሕሰም ተሓሚሳ ዘላ ኤርትራና እናኳሓሓሉ፣ ኣብዚ ኣለኹም ዘይብልዎም ክንዲ ኣሜሪካ ዝኣኽሉ ጸላእቲ ተጻቢኦምና ኢሎም እናመኽነዩ፣ ኣብ ምድረ ገሃነብ ዝኾነ ምሕደርኦም ዘየለ ገነት ፈጢሮም፣ ካብ ዓመት ናብ ዓመት ዘሰጋግር መጻንሒ ዛንታን ቅኒትን እናፈጠሩ፣ ህዝብን ሃገርን የብርሱ ኣለዉ። እዞም ጉጅለ እዚኣቶም ስልጣን ስለ ዘፍቀሩ ሓቂ እንተቐበሩ ኣየገርምን እዩ። ባህሪ መለኽትን ደቂ ማሕበሮምን ከምኡ ስለ ዝኾነ። እዞም ካብ 4 ክሳብ 6 ሓምለ ምልኪ ደጊፎም ክስዕስዑን ኣብ ዳስ ሓዘን ፈንጠዝያ ነውሪ እዩ ብምባል ክቃወሙን ዝቐነዩ ዜጋታትና፣ ኣብ ሃገርና ከምታ ብሕጊ ጥልያን ኣብ ዘመሓደር ኤርፖርት ብስነ ስርዓት ዝነባበሩሉ ዕድል እንተዝፍቀደሎም፣ ኤርትራና ክሳብ ሎሚ እንታይ ከም እትመስል ክግመት ዘይከኣል ኣይምኾነን። ይኹን እምበር፣ መለኽትን ኣሳሰይትን ብዘይካ ስልጣን ካልእ ስለ ዘይረኣዮም፣ ሃገርና እናደመየት፣ ህዝብና እናተበተነ፣ ሬሳ ኣሕዋትና ንቡር ቀብሪ ከይረኸበ፣ ዳርጋ ብምሉኦም መራሕቲ ሃገር ዓዲ ገዲፎም ኣብ ፈንጠዝያን ዝላን ቀንዮም ኣለዉ። ከምኡ ስለ ዝኾነ ከኣ እዮም ደለይቲ ለውጥን ፍትሕን ዜጋታት ኣብ ፊት እቲ ናይ ፈንጠዝያ ቀጽሪ ኮይኖም ኣብ ዳስ ሓዘን ጓይላ ነውሪ እዩ፣ ሬሳታትና ንቡር ቀብሪ ከይረኸቡ ፈንጠዝያ ምግባር ነውሪ እዩ፣ ኣዴታት ሓደራ ደቅኽን ዘክራ፣ ደቅኽን ቅበራ ዝብልን ካልእ ጭርሖታትን እናቃልሑ ካብቲ ናይ ሰልፊ ቦታ ንሓያሎ ኪሎ ሜተራት ብእግሮም ተጓዒዞም ናብ ማእከል እታ ከተማ ናብ ፒያሳ ማጆረ መጺኦም ንህዝቢ ጥልያን ሽግሮም ኣረዲኦም። እቲ ሰላማዊ ሰልፊ ብኣወዳድብኡ ኮነ ስነ ስርዓቱ ኣዝዩ ንኡድ እዩ ነይሩ። ዋላ እኳ እቲ ብዘይካ ሓይሊ ሕጊ ዘይፈልጥ ምልካዊ ስርዓት ህግደፍ ንደለይቲ ለውጢ ሰልፈኛታት ብእምባጋሮ ክጸምዶም እንተሃቀነ፣ ደለይቲ ለውጢ ግን ብእሩምን ስልጡንን ባህሊ ብሰላማዊ ኣገባብ ብምግጣም ንውዲታት እቲ ጉጅለ ምልኪ ኣፍሺሎምዎ። እዚ ሪፖርተር ከኣ ኣብቲ ኣጋጣሚ ተረኺቡ ምስ ሰልፈኛታት ዘካየዶ ዝርርብ ካብዚ ቀጺሉ ከቕርቦ እዩ። ምክትታልኩም ንዕድም። ሕራይ ዝኸበርካ ኣቶ ስዒድ ነጋሽ፣ ኮሚቴ ምውህሃድ ሰላማዊ ሰልፊ ቦሎኛ፣ ትማልን ሎምን ኣብ ሰላማዊ ሰልፊ ውዒልኩም ኣለኹም። ከመይ ውዒሉ ሰላማዊ ሰልፊ? ከመይ ነይሩ? እስከ ጽሙቕ ኣቢልካ ንገረና። ትማሊ ብጣዕሚ ብጽቡቕ ተደምዲሙ። ገዛና ከይድና ተዕሪፍና፣ ኩላህና ብሓንሳብ ኮይና ተመያይጥና፣ ደቂስና፣ ኣዕሊልና፣ ተፋሊጥና፣ ደለይቲ ለውጢ ብሓንሳብ ኮይና መኪትናዮ። እቲ ሰላማዊ ሰልፊ ከዓ ብጣዕሚ ጽቡቕ ተደምዲሙ። ሎም መዓልቲ ከዓ ከይድና ነርና፣ ልክዕ ከም ናይ ትማሊ ክንደግም፣ ግን ብዝተፈላለየ ምኽንያት ብናይ ድምፂ ክትገብሩ ይትኽእሉን ኢኹም ኢሎም ከልኪሎምና። ግን ኣብ መጠረሽታ ወላ ኣክሲደንት ተበለ፣ ወላ ተዋዓዕወዐ፣ እቲ ህዝቢ እውን እቲ ክበኣስ እውን ተደለየ ገለ መጀመርታ፣ ግን ብሓንሳብ ኮይንና ሽዑ ሰሚርና ወዲእናዮ። ኣብኡ ወዲእና ከዓ ብናህና ውሳኔ ከዓ ብሓንሳብ ንማእከል ከተማ ክንመጽእ ወሲንና። ማይክሮፎንና እንዳስማዕና፣ ህዝቢ ጥልያን እንዳስማዕና፣ እቲ ሽግር ናይ ኤርትራውያን እንታይ ምዃኑ እንዳስማዕና፣ እቲ ዕላማና ክንወቕዖም ማእኸል ከተማ መጺና፣ ህዝብና ንነግር ኣለና፣ ህዝቢ ጣልያን ንነግር ኣለና ሽግር ናይ ኤርትራውያን። ንህዝቢ፣ ንመንግስቲ እውን፣ እቲ መንግስቲ እውን ካብ ስርዓት ኤርትራ ክፍለ፣ እቲ ስርዓት ከም ስርዓት ክፈልጦ፣ ከም ስርዓት ዲክታተርያዊ ክፈልጦ። ኣብ መደምደምታ ብጣዕሚ ጽቡቕ ተኻይዱ፣ ብጽቡቕ ጌርና ኣብዚ በጺሕና ኣለና። ኣብዚ ኸኣ ሰላማዊ ሰልፍና ኸኣ ንቕጽል ኣለና። ኣብ ሰላማዊ ሰልፊ ኣዝዮም ብዙሓት መንእሰያት እዮም ተሳቲፎም ርእየዮም። ትማልን ሎምን ብምውድዳር ንስኻ ከመይ ነይሩ እቲ ቁጽሪ? ማዕረ ክንደይ ኣሐጒሱካ? እቲ ቁጽሪ ሓቂ ዘረባ ካብቲ ንጽበዮ እናነበርና ንላዕሊ እዩ መጺኡ። እቲ መንእሰይ ወላ ገንዘብ ኣይሃልዎ ነዚ ነገር ክምክቶ፣ ይኣክል፣ ይኣክል ክብል ነቲ ስርዓት ኣብዚ መጺኡ ኣሎ። ኣብዚ ኸኣ ብዙሕ መንእሰይ መጺኡ ዘሎ። ካብ ኩሉ ኤውሮጳ፣ ካብ ኩሉ ኤውሮጳ ባስ ተወዲቦም መጺኦም። እዚ ነገር ክሰርሑ ኸኣ ሰላማዊ ሰልፊ ክገብሩ መጺኦም። ሰላማዊ ሰልፊ፣ ብሰላማዊ መንገዲ ህዝብና ንሽግርና ክነስምዕ፣ ናይ ህዝብና ሽግር ክነስምዕ መጺና፣ ተዓዊትና ኸኣ ኣለና። ንህዝቢ ጥልያን ንኹሉ ክነስምዕ ክኢልና ኣለና። ካብቲ ሰላማዊ ሰልፊ ተካይድሉ ዝነበርኩም ቀጽሪ ነዊሕ ተጓዒዝኩም ኣብ ፒያሳ ማጆረ በጺሕኩም ኣለኹም። እስከ ቦሎኛ ንዝፈልጥ ሰብ፣ ቤን ቤን ኣቢልኩም ተጓዒዝኩም፣ ከመይ ነይሩ ንውሓቱ እስከ ንገረኒ። ብጣዕሚ ነዊሕ እዩ ነይሩ። እቲ መንገድታት ናይ ዓበይቲ መኻይን ዝሓልፍዎ ናይ ከተማ ብኹሉ መንገድታት ኣብ ትሕቲ ጸሓይ ከኣ እሞ እቲ መንእሰይ ዝሰርሖ ሎም መዓልቲ ስራሕ ብጣዕሚ ዘንእድ እዩ። ንምንታይ ጉዕዞ እዩ፣ ጉዕዞ እዩ ክበሃል ዝከኣል ናይ ጉዕዞ እግሪ፣ ነዊሕ ጉዕዞ እግሪ ነቲ ፍትሒ፣ ንፍትሒ ክብል፣ ናይ ኤርትራ ፍትሒ ክብል ተጓዒዙ ድምፂ ናይ ኤርትራውያን ከኣ ኣስሚዑ ኣብታ ከተማ ዋዕ ዋዕ ኣቢልዋ ነታ ከተማ። ነዊሕ መንገድታት ከኣ እቲ ብሎክ ጌርናዮ፣ እቲ ትራፊክ ኩሉ እቲ መኻይን ደው ኢለን ነቲ ናህና ሰላማዊ ሰልፊ የሕልፋ ነይረን። ብኡ ከኣ ጌርና ኣብቲ ሰንተር እውን ተኸልኪሉ ዘሎ ቱሪስት ዘለዎ ኩሉ ሰብ ዘለዎ እንዳሰምዐና እውን ኣብቲ ማእኸል ከተማ መጺና ኣለና። ሕጂ እውን ንቕጽሎ ኣለና። የቐንየለይ። ቴንክ ዩ። ዕረፍ። ደኺምካ ኣለኻ። ኣብኡ ከለኻ ሽምካን ዝመጻኻሉን ቦታን ነጊርካ፣ እዚ ኣብ ኣፍ ልብኻ ጌርካዮ ዘለኻ ስእሊ እንታይ ምዃኑ እስከ ንሰማዕትና ንገረለይ። ኣነ እምበኣር ተኽለ ሃይለ ይበሃል። ካብ ከተማ ሚላኖ እየ መጽየ። ሰላማዊ ምግባረይ መጀመርያ ግዜ ኣይኮነን። እዚ ሕጂ ኣብ ቦሎኛ ንገብሮ ዘለና እዩ ማለት እዩ። ኣብዚ መምጽኢና ምኽንያት ከኣ ኣብ ኤሪትራ ፍትሒ ክህሉ፣ ሕጊ ክህሉ፣ ቅዋም ክህሉ፣ ሰብ መሰሉ ተሓልይዎ ኣብ ዓዱ ብሰላም ክነብር መስዋእቲ ዝተኸፈሎ ሃገር ስለ ዝኾነ ሕድሪ ስውኣት ክኸብር ኣለዎ። ንሕና ኸኣ ኣብ ነጻ ዝኾነ ዓዲ፣ ኣብ ዓዲ ዴሞክራሲ፣ ኣብ ዓዲ ፍትሒ ስለ ንነብር፣ ኣብ ምሉእ ኤውሮጳ ዘለና ኣብዚ ሰላማዊ ሰልፊ መጺእና፣ ህግደፍ ንህዝቢ ኤርትራ ኣብ ዓዘቕቲ ኣእትዩ፣ መሬት ኣባዲሙ፣ መንእሰይ ኣጥፊኡ፣ ን23 ዓመት ኣብ ኮረሻ ስልጣን ተኾጥዩ፣ ስጋዕ 80 90 ዓመት ክነብር ይደሊ ኣሎ። ንሕና ኸኣ ኣሕዋትና ተሰውኡሉ መሬት ስለ ዝኾነ፣ ሃገርና ስለ ዝኾነ፣ ደም ስለ ዝፈሰሶ፣ ንለውጢ ኢሳያስ ካብ ስልጣን ሕጂ ክወርድ፣ ፍትሒ ኣብ ኤርትራ ክነግስ፣ ቅዋም ክትግበር፣ በዚ ትጋገ ኣለኻ ኢሳያስ፣ ትገብሮ ዘለኻ ፌስቲቫል ንዓኻ ኣብ ስልጣን መንበሪ ህዝቢ ምሳይ ኣሎ ንኽብል ዝገብሮ ስለ ዝኾነ ንኹንኩንኖ እዩ። ስለዚ ካብዚ ሓሊፈ ዋላ ሓንቲ ዝብሎ ኣይደልን። ግን መንእሰይ ወለዶ ተቓሊሱ ፍትሒ ኣብ ዓዲ ክነግስ ብምሉእ ሓይሉ ክቃለስ ኣለዎ። ኣብ ኤውሮጳ ተሰዲዱ ገንዘብ ምእራይ ጥራይ እኹል ኣይኮነን። ምኽንያቱ ኣብ ኤውሮጳ ምንባር ሽግርካ ምፍታሕ ይከኣል እዩ፣ ግን ህይወት ኣይኮነን፣ ባርነት እዩ። ንሕና፣ ኣነ ንርእሰይ ኣብዚ ዓዲ 30 ዓመት ገይረ መሰለይ እውን ኣይተሓለወለይን። ብዝኾነ ካብቲ ናይ ኤርትራ ይሓይሽ፣ ይሓይሽ 10 ግዜ። ግን ኣነ ኣብ ዓደይ ኮይነ፣ ምስ ህዝበይ ኮይነ፣ ሃገርና ብሰላም እናተመሓደረ፣ ብሕጊ እናተመሓደረ፣ ዓድና ክነማዕብል ነይሩና። ንሕና ብ1952 ቀዳመይቲ ሃገር ካብ ኣፍሪቃ ነይራ ኤርትራ። ሕጂ ጠፊኣ፣ ኣሰራ ጠፊኣ፣ ብሽግር፣ ብጸበባ፣ ብሞት፣ ብሓዘን እያ ትፍለጥ። ስለዚ ለውጢ ስለ ንደሊ ኢና ኣብዚ ዘለና። ከተማ ቦሎኛ ቅድሚ ሕጂ ንዓመታት ጋቢዙና ነይሩ። ኣብ ምእንቲ ሓፋሽ ዝብል ስርዓት ስለ ዝነበረ ተደጋጊፎምና። ሕጂ ግን ሎሚ ጠሊሞምና፣ ተጠሊምና። ህዝቢ ኤርትራ ተጠሊሙ። ሕጂ ኸኣ ንሕና ብድምጽና ኣብዚ ጠሊምኩምና ንኽብል ኣብዚ ፒያሳ ማጆረ ንርከብ ኣለና። የቐንየለይ፣ ወዲኤ። እቲ መልእኽቲ ኩሉ ኣመሓላሊፍካ ኣለኻ። ቴንኪዩ፣ ጽቡቕ ዕድል። ሕራይ ዝኸበርካ ሓው፣ መጀመርያ ሽምካ እሞ ንገረኒ፣ ዝመጻኻሉ ቦታን ስለምንታይ ናብዚ ቦታ እዚ ከም ዝመጻኻ ባዕልኻ ኣላልየኒ። መጀመርያ ነዚ ዕድል እዚ ዝሃብካኒ የመስግን። መኮነን ተኽለ ይበሃል። ካብ ሆላንድ እየ መጽየ። ነዚ ናይ ሎሚ ወይ ድማ ካብ ሆላንድ ክመጽእ ዝገበረኒ ቀንዲ ምኽንያት ህግደፍ ወይ ድማ ኣብ ኤርትራ ዘሎ ጸረ ፍትሒ ዝኾነ ስርዓት ንህዝብና ፍትሒ ከሊኡ፣ መሰሎም ገፊፉ፣ ኩሉ ሰብኣውን ዲሞክራሲያውን መሰላቶም ኣሕዲጉ ከይኣኽሎ ንሃገርና ኣብ ሎሚ ኣብዚ መጺኡ ፌስታታት ክገብር ኣብዚ መጺኡ ህዝቢ ኤርትራ ኣብ ደገ ዘሎ ወይ ድማ ኣብ ወጻኢ ዘሎ ኤርትራዊ ኣብ ጎነይ ኣሎ ኢሉ ክሽቅጥ፣ ነዚ መድረኽ እዚ ብምኽፋቱ ቁጥዐይ ክገልጽ፣ ነቲ ኣብ ላምባዱሳ ዘሎ ናይ መንእሰያትና ሓደጋ፣ ናይ ሞት ሓደጋታት ዘጓነፈ እሞ ክብሪ ዝሰኣነ ኣተሃላልውኦም ኣብ ገና ሬሳታቶም እንዳተጸበየ ከሎ ኣብዚ ሰላማዊ ሰልፊ ክገብሩን ኣብዚ ክስዕስዑን ኣብዚ ብዛዕባ ኣብ ኣገርና ፍትሒ ከም ዘሎ ገይሩ ከርኢ ዝገብሮ ዘሎ ዘይፍትሓዊ ፌስቲቫል ኣንጻሩ ጠጠው ኢለ ክምክትን፣ ህዝቢ ዓለም ወይ ድማ ብቐንዲ ድማ ህዝቢ ኢጣልያን ቦሎኛን ክፈልጥ ንምግባር እየ ኣብዚ መጽየ ዘለኹ። ሕራይ፣ እሞ ከመይ ረኺብካዮ? ሰላማዊ ሰልፊ እዚ ከመይ ይካየድ ኣሎ? ብተሳትፎኡ፣ ብድምፁ፣ ብውክልንኡ ከመይ ኣሎ? ብሓቂ እቲ ብዝሒ ናይ ህዝብን ዘሎ ስምዒታትን እቲ ብልዕሊ ተጸበኽዎ ረኺበዮ። እቲ ሰላማዊ ሰልፊ ብጣዕሚ ብግቡእ ዝተዳለወ፣ ኣብ ልዕሊኡ እውን ምረትና እንገልጸሉ ሰፊሕ መድረኽ ብምዃኑ ብጣዕሚ እየ ተሓጒሰ። ዋላ ሕጂ ኣብቲ ኣጋጣሚ ኣብ ውዕውዕ ናይ ሰላማዊ ሰልፊ ሃለዋት እንከለና ስለ ዝመጻእካን ከይተዳለኹ ዝዛረብ ብምህላወይ ብዙሕ ነጥብታት ብግቡእ ከቐምጦ እውን ንኽእል የለኹን። ዝኾነ ኮይኑ ግን እዚ ናይ ሎሚ ኣጋጣሚ ካብቲ ኣነ ዝተጸበኾ ንላዕልን ስምዒት ናይ መንእሰያትና፣ ናይ ደቂ ኣንስትዮና፣ ናይ ዓበይቲ ከመይ ገይሩ ህግደፍ ሎሚ ብሽምና ይጻወት፣ ከመይ ገይሩ ኣብ ልዕሊ ሬሳታትና የላግጽ ዝብል ኒሕ ዝሓዘ ምልዕዓል ስለ ዝኾነ ካብ ተጸበኾ ንላዕሊ ብጣዕሚ ጽቡቕ ሰላማዊ ሰልፊ እዩ። መልእኽትና ድማ በጺሕዎም ክኸውን ተስፋ ይገብር። ኣብ ቦሎኛ ጥራሕ ዘይኮነ እውን ኣብ ምሉእ ዓለም ዘለዉ ንህግደፍ ዝድግፉ ይኹኑ ምስ ህግደፍ ዝደናገጹ ውልቀ ሰባት ነዚ መልእኽቲ እዚ፣ ነዚ ሰላማዊ ሰልፍና ክፈልጥዎን ክሳተፍዎን ተስፋ ይገብር። እወ፣ ሕራይ፣ ሕጂ እዚ ሰላማዊ ሰልፊ ብውዕዉዕ መንፈስ ክካየድ ውዒሉ ርኢና ኣለና። ንዕዘቦ ከም ዘለና ግን ኣብ ክልቲኡ ደንበ፣ ኣብ ደንበ ተቃውሞን ኣብ ደገፍትን ናይ ሰባት ፍልልይ ኣሎ። እንታይ ተዓዚብካ? እወ፣ ኣገዳሲ ሕቶ እዩ። ኣነ ብሓቂ እቲ ኣብዚ ኣብ ሰላማዊ ሰልፊ ተሳቲፉ ዘሎ ብዝሒ ናይ መንእሰይ፣ ብዝሒ ናይ መንእሰያት ደቂ ኣንስትዮ ይኹኑ ደቂ ተባዕትዮ ብብዙሕ ዝተሳተፍዎ፣ ኣብ ልዕሊኡ እውን ካብ ኩሉ ክፍልታት፣ ክፍሊ ሕብረተሰብና፣ ዓበይቲ፣ ንኣሽቱ ተሳቲፎም ኣለዉ። ኣብቲ ናይ ህግደፍ ሸነኽ ዝረኣኽዎ እንተልዩ፣ ማለት ሓደ ክንድቲ ንሶም ብዘለዎም ናይ ሚድያን ናይ ውደባ ዓቕምታት ዘካየድዎ ጎስጓስ ዘይኮነ፣ ስሑው ውሑድ ቁጽሪ ከም ዘሎ፣ ምስዚ ድማ እቲ ተሳትፎ ዘሕዝን፣ ኣዴታት ዙርያ ተኸዲነን፣ ተቖኒነን፣ ነዚ ስርዓት እዚ ምስ ንኣሽቱ ቆልዑ ሒዘን፣ ሓንቲ ዘይፈልጡ ደቀን ሒዘን መጽየን ኣለዋ። ውሑዳት ድማ ምስኣተን ከምቲ ናተን ኣተሓሳስባ ዘለዎም ውልቀ ሰባት ኣለዉ ማለት እዩ። ሕጂ እቲ ኣሰላልፋ ናይ ክልቲኡ ሸነኽ ክትሪኦ ከለኻ፣ ኣብዚ ብብዝሒ ዳርጋ 90 ካብ ሚእቲ መንእሰያት ደቂ ኣንስትዮን ደቂ ተባዕትዮን ክኾኑ ከለዉ፣ ኣብ ኔው ግን ደቂ ኣንስትዮ ኣትን ኣዴታት እንታይ ረኺቡክን? ኤርትራዊት ጓል ኣንስተይቲ ተቓላሲት፣ ርሕርሕቲ፣ ምእንቲ ወገና ትስለፍ። ናይ ሎሚ ደቂ ኣንስትዮ ግን ኣብ ጎኒ ሓደ ዲክታቶርያዊ ስርዓት ተሰሊፍክን፣ እሞ ድማ ነፍስኽን ከይኣኽለክን፣ ተቖኒንክን ከይኣኽለክን ድማ ቆልዑት ደቅኽን ሒዝክን ንኢሳያስ፣ ንፋሽስታዊ ስርዓት ንበረለይ፣ ኢሳያስ ይሃልወለይ ክትብላ ምስላፍክን ብጣዕሚ ዘሕዝን። እዚ ክልተ ፍልልይ ዝርእየ ኣብዚ ደለይቲ ፍትሒ መንእሰያትን ከምኡ እውን ብዛዕባ መጻኢ ዕድል ናይ ህዝቦም ዝግደሱ ክስለፉ ከለዉ፣ ኣብ ንየው ግን ኣዴታት ወይ ድማ ደቂ ኣንስትዮ ኣብ ክሊ ህግደፍ ወይ ድማ ፌስቲቫል ህግደፍ ከማዕርጋ ምርኣየይ እዚኣ ብጣዕሚ ተሰክፈኒ። ኣብዚኣ ሕጽረት ዝበለት መልእኽቲ ከመሓላልፍ ዝደሊ ኣለኹ። ንሱ ድማ እንታይ እዩ? ጽባሕ ንኮ ብታሪኽ ክትሕተታ ኢኽን። ጽባሕ ንኮ ደቅኽን ደቂ እንታይ ትገብራ ነርክን ክብሉኽን ስለ ዝኾኑ፣ ኣበይ ሒዝክናና ትኸዳ ኣለኽን ክብላኽን ወይ ክብሉኽን ስለ ዝኾኑ ተሓተቲ ኢኽን። ኣብ ገበን ናይ ኢሳያስን ህግደፍን ዘካይድዎ ንስኻትክን እውን ተሓተቲ ኢኽን። ምኽንያቱ ተጣቕዓሉን ኣብ ጎኑን ትስለፋ ብምህላውክን እዚ ብታሪኽ ከሕትተክን እዩ። ንዓ ግደፉ፣ ግደፉ፣ ግደፍ፣ ግደፍ። ሶሪ፣ ሶሪ። ግደፍ። ኦኬ፣ እሞ ብጣዕሚ የቐንየለይ። ግን ኣብ መወዳእታ ዘይሓተትኩኻ ሕቶ ክትህሉ ይኽእል እዩ። ከተመሓላልፎ ትደሊ መልእኽቲ እውን እንተለካ። ኣወልኻ ብሊንድ ሰላም ውረን ብደናኹን። ኣን መኮነን ተኽለይ ዝተኩን ሆላንድ ይልጥ እንትኹን እና ንኪ ኣን ሰላማዊ ሰልፊ እስየ እንተምባኹ ህግደፍ ቦሎኝል እርብየ ኣመሪኽ ፌስተ እስየ ግንዮ ህዝቢ ይነውሲ ወርኮዘ ሸዓብ ይነውስም ይድህም በነኩዮ ምሊሮር መታን እሳኽ ፌስቲቫልሲ ምቁል እስደነኩ ይነ ጅልለ ዳግሊ ይነ ሻሎት ጅልል ዳግሊ ወዓብ ቋልስቶኩም ፌስተ እሲትነ እንተ እንተርና ኣቕትራሲግ በዳን ይነ ባህሊትል ዋኒጋኹ ይነ ወረቢል ዋኒጋኹ ይነ ቆልዕ ክርኖ ባሕርሊት ና ጅልልዲ ና ቆልዕ ና ፊኹድ ለከምሶ እንተሩንጉሲግ እንትንኸ ፌስተ ቋልስቶኩም ነት እንተርና ዔብ ዔብ ምቑልስ ደነኩ ወረባ እሺሮኩም ግን እነንትንስ ደናኹ ፍትሕ ልርእላ እብ ኮዶ ንጃብ ቋልስ ስጋኹ እስደነኩም ኩድኑኹ ነጋብ ዩስ ኮዶ ጳጳሳት ይነወረብዩ ካቶሊክ ቤክስታኑ ንኪ ይነ ኩዳ ነዊል እምባኹን ሓውኻ ኣቤሎ ያኹ ንሽቀ ደኩስኖም በነኩ እነነ ንኪ ፌስቲቫል ህግደፍ ሩኽልም ደናኸር በላይን ኤሪትሪን ቁር እንተ ሕልነ ድጋባ እንተ ወረበ ውረስ ኣካኹን እንኩኹን ንክን ድድነኩን እንኩንኹን ድዱን ጉሲክ ኣዳም ሰሳ ዓላኒ ድዱን ጉሲክ ወረባ ኣዳም ኣን ውረ ገደሶለ ኣኒ ፊኹት እንተ ስግንግራ እሪው ዳግ ለኣካኹ ይጥቋልስ ሰለለ ይና ኒን ሕልነ እንጋኹ እንስሰካየ ግን ንእሳኹ እንስሳ ኣግ ደነንኻ ጃር እንተ ደኣ ኽኒ ላኪን እነ ግብርኒን ኣመርክ ሰረ ዋን ቀሪስሮኩም ግን ኮደ ንዳግሊ እነ ሻሎት እርስትጊኩም ኔድ ሰስዕትነ ትውድነ ምደናኹ እንተ ኣካን ኣኽለኒን ህግደፍ ርዳስ እንተ ዳስ ኣኽላ እንተ ዳስ እነ ፍትሕ ጀረበው ድግን ዮ ይንሽቀስ ደኩሰኩን። ቴንክ ዩ፣ የቐንየለይ። እዚ ክትዛረቦ ዝጸናሕካ ቋንቋ ብሌን ምዃኑ ፈሊጠ ኣለኹ። እቲ መልእኽቲ ናብ ህዝቢ ብሌን፣ ቋንቋ ብሌን ናብ ዝሰምዑ ኣሕዋትና ከም ዝሓልፍ ኣረጋግጸልካ። የቐንየለይ። የቐንየለይ፣ ንስኻ እውን ነዚ ዕድል ዝሃብካኒ። እዚኣ ቅብኣ ናይ ባሕሪ እያ ሒዝካያ ዘለኻ። እንታይ እያ እዛ ሒዝካያ ዘለኻ ስእሊ? እዚኣ ከምዚ ኣብ ላምፓዱሳ ዘጋጠመ ህይወት ንዑ እዩ። ሰባት ይጠልቁ ኣለዉ፣ እንዳጠለቁ ዓሳታት፣ ምግቢ ናይ ዓሳታት ኮይኖም ማለት እዩ። እዚ ካብ ሓቀኛ ተመክሮ ሓንቲ ጓል ሓወቦይ ኣብ ላምፓዱሳ ሓንቲ ካብተን ግዳያት ናይቲ ባሕሪ ዝኾነት እያ። ስለዚ ተምሳል ናቱ እየ ስኢለዮ ዘለኹ። ባዕልኻ ኢኻ ስኢልካዮ? እወ፣ ባዕለይ እየ ስኢለዮ። ኦኬ። ኣብዚ ስእሊ እዚ ሰባት እናጠለቑ ከለዉ ኣብቲ ባሕሪ ዓሳታት ከኣ እናተመገብዎም ወይ ከኣ እናሃደንዎም ከለዉ እዩ ዘርኢ ዘሎ። እዛ ኣብ ባሕሪ ላምፓዱሳ ሞይታ ወይ ከኣ ሓደጋ ኣጋጢምዋ ትብላ ዘለኻ ጓል ሓወቦኻ፣ ጓል ክንደይ ዓመት ነይራ? ካበይ ተበጊሳ? እቲ ሓደጋ ምስ ሰማዕካ ኸ እንታይ ኢልካ? እቲ ሓደጋ ናታ ድሒረ እየ ሰሚዐዮ። ግን ናይ ብሓቂ ሓዘን ተሰሚዑኒ። ንሳ ካብ ኣስመራ እያ ተበጊሳ። ናይ 18 ዓመት ዕድመ እያ፣ መንእሰይ እያ። ድሒረ ሓንቲ ካብተን 360 ዝኾኑ ንሳ ምዃና ሰሚዐ፣ ሓዘን ተሰሚዑኒ። ቤተሰባ ሬሳኣ ኣይረኸብዎን፣ ብወረ ጥራይ ሰሚዖሞ ማለት እዩ። ዘሕዝን እዩ። እዚ ኮይኑ እናሃለወ ግን ሕጂ ስርዓት ህግደፍ ብምኽንያት ዝኽሪ 40 ዓመት ቦሎኛ ኣብዚ ድምፅኻ ከተስምዓሉ ዝወዓልካ ቀፅሪ ፈንጠዝያ ይገብሩ ኣለዉ። ነዚ ብኸመይ ትገልፆ? እዚ እሞ ኣብቲ ይጠፍእ ስለ ዘሎ፣ ካብ ዓለም ይንጸል ስለ ዘሎ፣ ኣለኹ ኣለኹ በሃላይ እዩ። እሱ እቲ ስርዓት እቲ ፍጹም ናይ ህዝቢ ኤርትራ ተገዳስነት የብሉን። ኣለኹ ኣለኹ ንምባል ምልካዊ እዩ። ነቲ ህዝቢ ከደዓዕሶ፣ ኣለና በሉ ሓግዙኒ፣ ዓለም ጸሊኣቶ ኣላ። ስለዚ ህዝበይ ምሳይ ኣለዉ ናይ ምጥቃዕ ብጓይላን ከረሳስዖ ነቲ ሓቀኛ ሃለዋት እዩ እቲ ጻዕርታቱ። ዘሕዝን እዩ። ሕጂ እዛ ጓል ሓፍትኻ ድያ ዝብልካኒ? ጓል ሓወቦይ። ጓል ሓወቦኻ። እዛ ጓል ሓወቦኻ ኣብ ባሕሪ ላምፓዱሳ ዝጠፍኡ ስድራኣ ሬሳኣ ጽበዩ ይህልዉ። ምናልባት ድሕሪ ሞታ ደዊልካ ኣዘራሪብካዮም ዶ፣ ጽንዓት ሃብኩም ኢልካዮም ዶ፣ እንታይ ይብሉ? እወ፣ ይጽበዩ ኣለዉ። ኣይቀበጹን ከማን ክበሃል ይከኣል። ማለትሲ ኣብቲ ባህልና ዝኾነ ሬሳ ናይ ከይረኣየ ኣይቀብጽን እዩ። ሕጂ እዚ ቅባጸት እዚ ከማን የብሎምን ማለት ግና ክቕበሎ ኣይከኣሉን። ነቲ ጓሎም ናይ መይታ ባሕሪ ጠሊቓ ናይ ዝበሃል ነገር ሬሳኣ እንዳተጸበዩ፣ ሕብረተሰብናሲ ሬሳ ከይተቐበለ ባዕሉ በኽዩ ነቢዑ ፍትሓት ገይሩ ተዘይቀቢርዎ ኣይቀብጽን እዩ። ሕጂስ ኣብ ከቢድ ዝኾነ ሓዘን እዮም ዘለዉ። ሕጂ ነዚ እቶም ስድራ ቤት ማለት እዩ፣ ስድራ ቤት መወቲ ኩሉ ግዜ እቲ ዝተተንከፈ እንድዩ ዝስምዖ። እቶም ስድራ ቤት ናይዞም 366 ግዳያትና እሶም ጥራሕ ዘይኮኑ እውን በብዕለቱን በብእዋኑን ዝውሰኹ ዘለዉ መንእሰያትና፣ እዚ ክሰምዑ ከለዉስ እንታይ ይብሉ? እቲ ሕቶ እኳ ንዕኦም እዩ ዝግባእ፣ ግን ክንድኦም ኮይንካ እስከ መልሰለይ። ሓደ ነገር እንታይ እዩ ዘታልሎም? ዋላ ኣይኣምንዎን እዮም። ግን እቲ ሬሳታት ሲ ከነምፅኦ ደሊና ኣብያትና፣ መንግስቲ ጥልያን ኣብያትና እዮም ዝብሉ። እዚ ዝሰምዕዎ ነገር እዩ። እቲ ሓቂ ከዓኒ ዋላ መርድእ ዋላ ዝኾነ ብፅንፅንታ ዝሰምዕዎ ዝፈልጥዎም እንተዘይኮይኑ ብዕሊ ዝተነግረሉ ነገር የለን። ሕጅስ ዓው ኢልካ ዘይትብከዮ ሞት ሕፁይ ዝበሃል ዓይነት ከምኡ እዩ ኮይንዎም። በቃ ከልቅሱ ክሓዝኑ እውን ኣይከኣሉን። ሕጂ ናይ ብሓቂ እቲ መንግስቲ በቃ ተገዳስነት ከም ዘይብሉ፣ ተገዳስነት ከም ዘይብሉ ኣብ ህዝቢ እዩ ዘረዳእካ። ኦኬ፣ እሞ በዚ ኣጋጣሚ ንኩሎም እቶም ሕጂ ነዚ ጸዋዒት ናይ ደለይቲ ለውጢ ወይ ከዓ ጸዋዒት ናይ ህዝቦም ረጊጾም ኣብዚ ናይ ፈንጠዝያ ድግስ ዝሳተፉ ዘለዉ ኮነ እቶም ዝቃወሙ መልእኽትኻ እስከ ኣሕልፈሎም። ዝሰምዑ እንተኾይኖም፣ ነፍሲ ወከፎም ኣሕዋቶም፣ ኣዝማዶም ኣካል ናይዚ ጥፍኣት እዚ እዩ። ሕጂ ኣይተዓውሩ፣ ኣይተዓውሩ፣ ሕልና ግበሩ። ኣብ ልዕሊ ዘይባህልና እዩ፣ ኣብ ልዕሊ ሬሳታት ምስዕሳዕ፣ ዳንኬራ ምግባር፣ ኣለኹ ምባል፣ እዚ ሲ ንጥቕሚ መን እዩ? ናብ ልብኹም ተመለሱ እየ ዝብሎም። ሽምካ ንገረኒ መወዳእታ፣ ኣበይ ዓዲ ከም ትነብር፣ ካበይ ከም ዝመጻኻ? ካብ ጀርመን እየ መጸ፣ ገረዝጌር ኤልያስ ይበሃል። ካብ ጀርመን እየ መጸ። የቐንየለይ ገረዝጌር። Thank you። ኣርሓ ከሎ ወደባት ወራሲ፣ መን እዩ ኸዚ ንጸጋም ቀላሲ? ባሕሪ ከሎ ናብ ዒላ ሓምባሲ፣ ህዝቢ ኤረይ ከሎ ተቓላሲ፣ ከይተመርጸ ባዕሉ ተመሪጹ፣ ጅግና ህዝቢ ክሳዱ ረጊጹ፣ ጥፋት ሃገር ህዝቢ። ክፍሰስ ሕሰምኪ ኤርትራ፣ ክዕለል ዳግማይ ኣብ ኣስመራ። በል በል፣ በል በል፣ በል በል መንእሰይ ተበገስ፣ በል በል፣ በል በል፣ በል በል፣ በል በል መንእሰይ ንበገስ፣ በል በል። ሸር! ደቀይ ደቀይ በሊ ከም ወላዲት ኣደይ፣ ህዝብኺ ኤርትራ እዚ ድዩ ክስደድ? ሃንቀውታ ናጽነት መኪትና ብዓቕሊ፣ ገና ኣይተዓመናን ሎሚ ካብ ትማሊ። ገና ኣይተዓመናን፣ ገና ኣይተዓመናን፣ ገና ኣይተዓመናን ሎሚ ካብ ትማሊ። መን እዩ ተሓጒሱ የለን ዝቐሰነ። ኣብ ቀደም መግዛእቲ ሕጂ ዝገነነ። ኣይተነግረን ክንደይ ሕሉፍ ዝተገብረ። ግዜ እንዳመኽነኻ መታለል ወረ። ክወግሕ ህዝበይ፣ ክወግሕ ኤረ፣ በትሪ ሓቂ ሙሴ ህዝበይ እውን ዓተረ። ደቀይ ደቀይ በሊ፣ ኤረይ ደቀይ በሊ፣ ንመጻኪ ኣለና ዓደይ ተቐበሊ። ሕሱም ናብራ ስደት ጸላኢና ኺዶ፣ መዓት ጸጊብናኪ ኤረይ ናቲ ውልዶ። ደቀይ ደቀይ በሊ፣ ኤረይ ደቀይ በሊ፣ ንመጻኪ ኣለና ዓደይ ተቐበሊ። ኣርሓ ኾሎ ወደባት ወራሲ፣ መን ይኸዚ ንጸጋም ፈላሲ? ባሕሪ ኾሎ ናብ ዒላ ሓምባሲ፣ ህዝቢ ኤረይ ኮሎ ተቓላሲ። ብዓሌት ሃይማኖት ዝሰመረ፣ ሕጊ እንዳባ ቀደም ዝነበረ፣ ኪሒዶሞ ጽቡቕ ዝገበረ፣ ጻማ ቃልሱ ከየስተማቐረ። ዓሰብ ባጽዕ ሃብታም ወደብ ባሕራ፣ ክድምሰስ ይሕሰምኪ ኤርትራ፣ ክዕለል እዩ ዳግማይ ኣብ ኣስመራ። በል በል፣ በል በል፣ በል በል መንእሰይ ተበገስ፣ በል በል፣ በል በል፣ በል በል፣ በል በል መንእሰይ ተበገስ፣ በል በል። ሸረር! ሳሙያ በል ኢደይ እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ። ስርዓት ኢሳያስ ዕቑር ሰራዊት ኣብ ግዱድ ስራሕ ብምውፋር ኣብ ሓፅብታት ምግዳብ ተዋፊሩ ከም ዘሎ ተሓቢሩ። ስርዓት ኢሳያስ ናጻ ጉልበት ህዝቢ ተጠቒሙ ሓፅብታት ኣብ ምግዳብ ተዋፊሩ ከም ዝርከብ ካብ ውሽጢ ሃገር ዝመጸና ሓበሬታ ኣፍሊጡ። ምንጭታትና እቶም ዝስርሑ ዘለዉ ሓፅብታት ኣብ ገርገራን ጠቐራን ዝተባህሉ ቦታታት ምዃኑ ሓቢሮም። እቲ ዝዓበየ ናይ ገርገራ ሓፅቢ ኣብ መንጎ ተራእምንን ኮርባርያን ዝተባህላ ገጠራት ዝርከብ ክኸውን እንከሎ፣ ማያዊ ትሕዝቶኡ ክሳብ 35 ሜትሮ ኩቦ ምዃኑ ይፍለጥ። ነዚ ሓፅቢ ንምስራሕ ወላ እኳ ማሽነሪታት ተዋፊረን እንተሃለዋ፣ እቲ ዝበዝሐ ናይ ጉልበት ስራሕ ግን ኣብ ትሕቲ ሜጀር ጀነራል ተኽለ ማንጁስ ብዝመሓደራ ናይ ዕቑር ሰራዊት ኣሃዱታት ዝዕመም ምዃኑ ሓቢሮም። እቲ ካልኣይ ናይ ጠቐራ ሓፅቢ ድማ ኣብ መንጎ ዓዲ ሓሎን ዓዲ ጽንዓይን ዝርከብ ኮይኑ፣ ማያዊ ትሕዝቶኡ 20 ሜትሮ ኩቦ ምዃኑ ይፍለጥ። እዚ ክልቲኡ ሓፅቢ ብናጻ ጉልበት ሃገራዊ ኣገልግሎት ዕቑር ሰራዊት ዝስራሕ ዘሎ ኮይኑ፣ ብመሰረት ዓለም ለኻዊ ውዕል ማሕበር ሰራሕተኛታት ዘይሕጋዊ ግዱድ ስራሕ ምዃኑ ይፍለጥ። ከም ዝዝከር፣ ኮሚቴ ሞያውያን እቲ ኣብ ኤርትራ ዘሎ ግዱድ ዕስክርና ኣብ ዓንቀጽ 2 ሕጥበ ጽሑፍ 2 ሜ ቁጽሪ 29 ውዕል ሰራሕተኛታት ተጠቒሱ ዘሎ ናይ ህጹጽ ግዜ ስራሓት ደረት ሓሊፉ ከም ዘሎ ምግላጹ ይፍለጥ። ብተወሳኺ፣ መራሒ እቲ ስርዓት ካብ ንግሆ ሰዓት 6 ክሳብ ምሸት ኣብ ከባቢ እቲ ፕሮጀክት ከም ዝውዕል፣ ህርኩት መራሒ ንኽበሃል ማሽነሪታት ኣብ ምውፋርን መምርሒታት ብዛዕባ ኣተሃናንጻ እቲ ሓፅብን ክህብ ይውዕል ከም ዘሎ እቶም ምንጭታት ሓቢሮም። ሚኒስተራት ነዚ ብኢሳያስ ዝውሰድ ዘሎ ናይ ምግዳብ ስራሓት ወላ እኳ ብግቡእ እንተዘይተረድኦም፣ ካብ ምንጭብጫብ ሓሊፎም ዝገብርዎ ካልእ ከም ዘየለን ናይ ካልኦት ሃገራት ዲፕሎማሰኛታት ከይተረፉ ኣብቲ ቦታ ብምኻድ ከም ዝረኣይዎ እቲ ዜና ሓቢሩ። ነቲ ውልቀ መላኺ ብቐረባ ዝፈልጡ ሰባት ከም ዝሕብርዎ፣ ንኹሉ መደባት እቲ ሃገር ኣብ ኢዱ እንዳእተወ፣ ከምዚ ዓይነት ፖለቲካዊ መናውራታት ብምግባር፣ ነቲ ብውሽጢ ቆሲሉ ዘሎ ውልቃዊ ህቡብነት ንምምሕያሽ፣ ካልኣይ ግዜ ተኣምራት ናይ ምስራሕ ዓቕሚ ከም ዘለዎ ንምምሳል ዝገብሮ ልሙድ ባህርያቱ ምዃኑ ይጠቕሱ። ኣብ ርእሲ እዚ፣ ንኣብ መጻኢ ዝገብሮ ንመዓልትታት ዝኸይድ ቃለ መሕትት መምልእን ካብ ህዝብን ወተሃደራውያን ሓለፍትን ዝቐርበሉ ዘሎ ናይ ለውጢ ጠለባት ንምህዳምን፣ እቲ ን20 ዓመት ብዘይ ገለ ትርጉም ንዳግመ ህንጻዊ ስራሓት ዝተኸስረ ግዜ ንምክሕሓስን ናይ ህዝቢ ኣቓልቦ ንምቕያርን ዝግበር ዘሎ ፖለቲካዊ ሃልኪ ምዃኑ እቶም ምንጭታት ወሲኾም ሓቢሮም። ሓደ ካብቲ ዝስራሕ ዘሎ ሓፅብታት፣ ወላ እኳ ንሕፅረት ማይ ከተማ ኣስመራ ንምምሕያሽ ብዝብል ምኽንያት ይህነፅ እንተሃለወ፣ ኣብታ ዋና ከተማ ዝረአ ዘሎ ሕፅረት ማይ ዋሕዲ ቀረብ ማይ ዘምጽኦ ዘይኮነ፣ ብሰንኪ እርጋን ቱቦታት ማይ ዘጋጥም ዘሎ ምዃኑ ይጥቀስ። ከተማ ኣስመራ ን3 ዓመት ከኽይድ ዝኽእል ዕቑር ማይ ከም ዘለዋ እውን እቶም ምንጭታት ሓቢሮም። ብተወሳኺ፣ ነቲ ህዝብን ዓለምን ዝዛረበሉ ዘሎ ካብ ኣፍሪቃ ዝዓበየ ናይ ኢትዮጵያ ሓይሊ ኤሌክትሪክ ዘመንጩ ህዳሴ ግድብ ንምውድዳር ተባሂሉ ዝግበር ዘሎ ስርሓት ከይኸውን ንዘይስኹን ኣእምሮ ኢሳያስ ብቐረባ ዝከታተሉ ሰባት ይሕብሩ። እንተኾነ፣ እቲ ስርዓት ኣብ ህዝብን ሰራዊትን ዝነበሮ ተቐባልነት ካብ መዓልቲ ናብ መዓልቲ እንዳንቆልቆለ ይመጽእ ብምህላው፣ ንህዝቢ ብኸምዚ ዓይነት መንገዲ ንምጥባርን ንምቕሻሽን ዝከኣል ከም ዘይኮነ፣ ነቲ ሃገር ናብ ዴሞክራሲያዊ መስመር ክወስድ ዝኽእል ቅዋማዊ ስርዓት ምትካል ንምኽዋል ዝግበር ዝኾነ ዓይነት ፖለቲካዊ ሃልኪ፣ ዕድመ እቲ ስርዓት ካብ ምሕጻር ሓሊፉ ዘምጽኦ ካልእ ፋይዳ ከም ዘይብሉ እቶም ናይ ውሽጢ ሃገር ምንጭታትና ይጠቕሱ። እዚ ድምፂ መድረኽ ኤርትራውያን እዩ። ክቡራት ተኸታተልቲ፣ ንሎሚ ዝተዳለወ መደብና ኣብዚ ይድምደም። ምክትታልኩም ነመስግን። ዓርቢ ምሸት ምስ ካልእ ትሕዝቶ ክሳብ እንምለሰኩም ከኣ ሰናይ ቅነ።